দিবেন Ben cancelam soalnya.
زلنا يا أخوي حجي لواسيان بوبونا أقصى قبلنا لواسيان ناسي أقصى قليهم أبوي كشلاويتين أبوي كشلاين أنت نظر علي كديبنا ليش تبدأ هو أبونا مجمع
ዳርጋ ነቲ ሰማይን ምድርን ዝፈጠረ እግዚኣብሔር ኣምላኽ ክብርን ምስጋናን ውዳሴን ኣምልኾትን ዕለትን ዝስምዕ ይኹን ብሓቂ ነዞም ኣቦታት እዚኦም ዝሃበና ኣዝና ንእግዚኣብሔር ንመስግን ማለት እዩ ኣቦይ ቀሽላዊትን ናይ ባሓቂ በረድ ኮይንና ቅሩ ኮይንና ዛሕለ ኮይንና ከይበሉ እንዳወደቡ እንዳተርሱ ክንዲ ዕድሜና ዝኣክል 30 ዓመት ብዘይገለ ነገር ትሕሶ ብዘይገለ ነገር ገንዘብ ንኩሉ ሰብ እንዳጥመጡ እንዳመርዓው ኩሉ ነገር ዝግበር እንዳገበሩ ንዓይን ንዓኻትም ንኩላትና መፅለሊ ክገብሩና ብዙሕ ግዜ ሕሊፆም ማለት እዩ ናይቲ ብዙሕ ጎድሎም ከዓኒ እግዚኣብሔር ኣምላኽ ኣብዚ ፅሒቦሞኒ ብሽም ዞም ኣቦታት ዕልል ትብሎ ሓደ ናይዞም ክልተ ኣቦታት በስራትያ ንፁህን ቅዱስን ዝኾነ ኣቦ ናይ ደብረቢዘን ብኣባ ፀጋይ ምስረት ከሎ ኣብ 1985 ኣብ ኢትዮጵያ ኤርትራ ትሕቲ ኢትዮጵያ ኮላ ናይ ኤርትራ ቤተክርስትያን ኢሎም ብግብዓት መስሪቶሞ ማለት እዩ ቀሽላዊ ተረኪቡ ኣቦይ ቀሽላይ እዚኦም ከዓ ንህለው ከዓ ብዘይገለ ነገር ትሕዝቶ ማንም ቅርሺ ሃዛ ቤተክርስትያን ከይወሰዱ ንዓና ንዘለኣለም ንውሉድ ወለዶ ዝኾኑ እዚ ገይሮምና እሞ እዞም መንእስያት ከዓኒ ኣብዞም ኣቦታት ክንመሃር ልቢ ክንገብር እግዚኣብሔር ይሓግዘና ማለት እዩ እዚ ህንፃ እዚ ክብሪ ናይዞም ኣቦታት ዕድመን ጥዕናን ሃበልና ብሓቂና ኣነ ኣዝየ ተሓጒሰ ዘለኹ ኩላትኩም ከማይ ተሓጒስኩም ዝኾነ ከዓ ተስፋ ገብር ማለት እዩ ንኹምከማይ መልክዕኒ ስርሖም ኩሉ እግዚኣብሔር ይዝፈልጦ ማለት እዩ ግን በቃ ዘን ክሪ ተወሊና ኢና ኣዳሚናሎም ዘለና እሞ በቃ ንኽብሮ ብዙሕ ራእይዎ ናያቦና ናያቦይ ቀሽላይና ከዓ ብሽሞም ኣነ ክስታይ ከብዘሎ ተሸግሮ ዘለኹም ከዓኒ ታሪቦም ፅባሕ ክንገረኩኒ ኣብዛ كلها يا غالي ما بنا هاجر السكت نروي لك كائنات أبونا أبيكش قوي أما خاري ناي بيت أبونا زيادة عن شنور ويت قبلنا
اللغة حجة عندنا